سلام فتوات تخطتلتي مدبات سينما سمرة كم يكنيهم مدباتنا كم يرلون نعهم زبقع كخون إنات تصفنا نلوم بقار قدام قبزر استا بيوناس دبسايس تدرست حتى أرزانتا حيزنا لكم قريبنا لرام أقدمنا كومنت شير لايك كوم سبسكرايب مقبر أي تروسوعنا بلنا ناب تحستو تازانتا نسكركم مسرحي المحازاي بمخانينا أب حنتي سلسته بسلسته فرقان التخون أزياد أباب جزاء النغمت نبرس قبلي كاب نجمرو درو 4 عمد جيرنا نيرناينا إذا حالفنا يو عمتات جن بحاجة سدرنا رأمبر كابنا بزوات جنزب يكونن ننبر زنبرنا حججن درو تمرتنا ودينا سرح جميرنا كوانت نبرنا أماتهم عمتات رهيصهم زعبينان نبز درجة زبصحنان ولدنا كنكحز بمهنت أينا ترفق زينا توسخ سرح كنسرح بمبال سرح ترخبنا كولل كنبل زجمرنا أبوزح بوتاتات بمقتاون قلن عنا زغون سرحات ترخبنا كنحتت جميرنا أينا دحر بوزوح مخلال أب حانت تكال سرح قوان ترخبنا حانت سبت رايتد اليوم بمباراجن كاب كلتينا نحدينا طراي كم زقتوي نجيرمنا كل تعرنا صاما صدرانا نمخفال سلازنبر خا بنصح لبي تدغاغفنا إنا ننبر نيرنا إذا سلازنبر مستير سرحناون راهيل كتأتوامو أنا كالق كدلي استسمع معنا كم اون غيرنا راهيل يسرح جميرا كم حكي دحر راهيلي بين خخونكا سرح مدلاي أمنا إيو أتلين نيرو انتخونه كدالي قديتا يزنبرا دحر بزوح قولالسي أنا ون تصفى رقيبي انتخونه أبتا تصفى سرح زرخب كلها تقال أبز أتخلو قزيقن زي حسب كوو درف فتسامي واقوني فني أبتا زأتخلها تقال حدا عبساب أي مس حدا نمر أيو أزي مسات زخمانو قوبازي تانيحني بزعبا زمتأن قداي إذا قبس كزراربن كوان تنبرد ليتي كم دليتي كوان الليقن هيكالن بتي لبتي زمتأن قداي مستساب أي دحر مزرراب نتصبحيتو أنجيه خمال لسمو مصدقو تزراريبو ملسخ نقرن مخاني وحبيروني اتصاب أي بوزح زرابا قدي زي فتخينو بحاتيرن تفوفن زرربيو نقداي بحاتير اوان كسم عني سخالب أنا ون بزح زربا زي فتو بمنباري نتساب أي أب حدا جزي بخلط عينيه كري أخيلة بتا حدا كم تسفتو بهاريات زونن ساب أي بمنبارو بتخال أي من قد خاء أب شعبت إحي اتا قداي كتنا وحالي تمني بمنباري مخنياتو اتا أبتتكال تسأنحان قوبز انتا وحدا نزقبرو زنباركو قالنتاو قام بيبو قال خبلاني يدلي بمنباري ويو كرع ودقن ويكو قليح كبلاني زقبركو قالنتاو بحري كسر حالي زي مخالو اندا قرمني ايه نقزا يستملسكو مشيت نرهي المحازاي مساعد الكوا سحاق عمو قد صار كسابت تسأني خوينا بتفت أمن كالئن نويح دحر معنا الكاء ندق اسبالي صباح كاء أنجينا نسرحينا بمباليا رهي المحازاي أنسو لأسي حبا بمخدان أبتحن تعاراتنا حقا هباتني سدك أسد انت أنا مو بزعباتي كسابتا ساعتتيا كابو أمري مقلي أبيز نبرقو بس كحسب دحر رهي المحازاي نوبي حيثانيحين قزي خيدو نوو قحتا قبل وني ذكر ايه دحرو اقن بخميدك أسوسي دنون أي تردأنن دونجي دك إساق نسي قلت إفا بمتنسي بنت أرو راهيل جنادك إسا بمنبران ننفسي بحدا زي فلت أقو بس كساب كندزي من بركخان أمانات الأقوى
ኣብቲ እዋን ዝገብሮ ስለ ዘይነበረኒ ካብ ዓራተይ ብምትንሳእ ንቁርስና ዝኸውን ምግቢ ክሰርሕ መሪፀ እታ ገልጠምጠም ክብል ዘተንሳእክዋ ራሄል ኩነታተይ ገሪምዋ ቀዊላ ድሕሪ ምጥማት አንተ ማዕረይ እንታይ ዳሉ ዝኽሉ ምዕባለታት ገይረዮ ዘይፈልጥ ብምግባረያ ኣመና ተገሪማ ምኽንያቱ ብሓንሳብ ክንነብር ካብ ንጅምር ክሳብ ዝዓለት እዚኣ ንሳ ዝቐረበቶ ቁርስ እምበር ኣነ ሰራሕክዎ ብዘይ ምንባሩ ሎሚ ግን ቁርስ ጥራይ ኣይኮነን ኣዳለ ገዛ ላዒለ ቁርስ ቀሪበ ኣካላተይ ብዝግባእ ከፀባብቕያ ትርኤኒ ዘላ እዚ ንዓኣ ጥራይ ዘይኮነ ንዓይ እውን ሓድሽ ነገር እዩ ነይሩ ብዝኾነ ካብታ ንመጀመርታ ግዜ ዘዳለዋ ቁርስ እኳ እንተኾነ ከይጣዓምኩየ ካብ ቤተይ ዝወፀኹ እቲ እዋን ገና ብምንባሩ ንኽረፍ ደለይ ብምባል ዝበዝሐ ጉዕዘይ ብእግረይ ብምጓዓዘ ኣሳለዮ ወላ ደኣ ከምዚ ብምግባር መሬት ከርፍዶን ተፈተንኩ ወዮ ግዜ ግን ምሳይ ክትሃላለኽ ዝደለየን ክመስል ምንቕ መባሊ ኣቢኒ ብዘገምታ እናተጓዓዝኩ ውኔ ኣብ ተኽሰርሓሉ ተስፋ ገይረሉ ዝነበርኩ ስራሕ ዝበጻሕኩ እንተኾነ ሕጂ እውን ሰዓታት ስራሕ ብዘይ ምእካሉ ኣብቲ ከባቢ ክጸንሕ ጥራይ ነይሩኒ ኣብ ፊት ትትካል ብምዃኔ ኸዓ ንምምጻእ ዋና ትትካል ከቋምት ዝጀመርኩ ወላ ደኣ እዚ ይኹን መንቀለ ሓሳበይ እምበር ውሽጠይሲ በቲ ዘይፈልጦ ሓይሊ ንውሽጠይ ክብሕት ጀሚሩ ዝነበረ ጎበዝ ሸፊቱ ልዕሊ ዓመይ ክኸውን ዝሓስቦ ሰብኣይ ናይቲ ጎበዝ ምምጻኤ ዘቋምት ዝነበርኩ ናይታ ረፋድ ዝዓበየ ፍርሒ ከዓ ኣብታ ንግሆ እቲ ሰብኣይ በይኑ ከይመጽዩ ከም ኩሉ ሰራሕተኛ ሰዓት 8 ኮይኑ ስርሑ ክኸፍት ዝተጸበኽዎ ሰብኣይ ግን ኣብ ሰዓቱ ክመጽእ ኣይከኣለን ደሓን ሕጂ መጽእ ደሓሪ መጽእ እናበልኩ መቸም ካብ ፍርቂ ሰዓት ናብ ሰዓት ካብ ሰዓት ናብ ሰዓት እንፈረቓን ምስ በጽሐ ዓቕለይ ኣብ ምውዳእ ዝበጽሕኩ ዓቕለይ ጸንቂቐ ክብገስ ኣብ ዝበልኩሉ ግዜ ሓደ ጎበዝ ናብቲ ማዕጾ ናይቲ ትካል ክጽጋዕ ርኤ ተስፋይ መለስኩ እንተኾነ እቲ ናብቲ ማዕጾ ናይቲ ትካል ዝተጸግዐ ጎበዝ እቲ ቅድሚታ መዓልቲ ዝረኣኽዎ ጎበዝ ብዘይ ምንባሩ ሓጎሰይ ሙሉእ ክኾነለይ ኣይከኣለን እቲ ጎበዝ ኣብቲ ፈለማ ነቲ ትካል ዝኸፍቶ ዘሎ እኳ መሲልኒ እንተነበረ ካብቲ ኣፍ ደገ ምስ ተኣልየ ከም ዝረኣኽዎ ግን ኣብቲ ኣፍ ደገ ናይቲ ትካል ሓንቲ ንእሽተይ ወረቐት ጠቂዑ ይኸይዱ እቲ ጎበዝ ካብቲ ከባቢ ክሳብ ዝርሕቕ ድሕሪ ምጽበየይ ብዘገምታ ናብቲ ዝጠቁዐ ወረቐት ብምቕራብ እንታይ ምዃኑ ከረጋግጽ ዝኸኣልኩ ብኽፍሊ ሕግን ስርዓትን ምምሕዳር ከተማ ተዓሽጉ ዝብል ኣንቢበ ኸኣ ኩሉ ተስፋይ ክቕህም ዝተፈለጠኒ ኩሉ ተግባራተይ እናስሓቐንን እናገረመንን ዝተሓዋወሰ ስምዒት ሒዘ ኸኣየ ንገዛይ ዝተመለስኩ ራሄለይ ኩሉ ዘጋጠመኒ መስዕለልክዋ ንዘጋጠመኒ ዘይዕውት ዕድል ብሞራል ክሰግሮ ከም ዘለኒ ሓቢራትኒ ምርጫውን ኣይነበረንን እታ ገዛ ክሳብ ትኸፈት ምቕባሉ ጥራይ ነይሩ ምኽንያቱ ዝኾነ ነቲ ሰብኣይ ክረኽበሉ ዝኽእል ነገር ስለ ዘይነበረኒ ቁፅሪ ሞባይል እኳ ከይወስድ ቀልበይ ብዘይፈልጦ ጎበዝ ተደፊኑ ብምንባሩ ኣይሓሰብክዎን በዚ ኮይኑ በቲ ዝቕጽላ መዓልታት ከበድቲ ከም ዝኾና ይርድኣኒ ነይሩ እዩ ኣይተጋገኹን እውን እቶም ሰሙናት ኮይነን ዝተሰማዓኒ መዓልታት ድቃስ ሲኢኒኤ ኣሕሊፈየን ነፍሲ ወከፍ መዓልቲ እውን እንተኾነት ናብታ ገዛ ከይተቐልቀልኩ ዝሓለፈት መዓልቲ ኣይነበረትን ካልእ እትረፍ እቲ ልበይ ዝጨወየ ጎበዝ ብኡ ክሓልፍ እንተረኣኽዎ ብምባል ኣብቲ ከባቢ ትትካል ዘወን ምባል ኣይገደፍኩን መዓልትን ከልብን ከይፀዋዕከዮም ይመፁ ከም ዝበሃል እታ ትካል ተኸፈተላ መዓልቲ እውን ደበኽበለት እንተኾነ እታ ትካል ተኸፈተሉ መዓልቲ ኣብኡ ክነብር ብዘይምኽኣለይ ሕማቕ ተሰሚዕኒ እዩ በዚ ኮይኑ በቲ እቲ ዕለት እኳ እንተሓለፈትኒ ንንግህኡስ ኣንጊሄኤ ናብቲ ትካል ሰምራሕኩ ዘይ ከም ትፅቢተይ ግን እቲ ትካል ተኸፊቱ ኣይጸንሐንን ከም ዝሃበና ኸዓ ከም ኣመለይ ክጽበየ ወሲነ ሕጂ ግን ከም ዝሓለፈ ብዙሕ ኣይደንጎይን
ሓደ ጎበዝ ናብ ማዕጾ ጽግዕ ብምባል ዘርሑ ዘሎ መሰለኒ እንተኾነ እዚ እውን ማዕጾ ዘይኮነ ካብ ናይ ዝሓለፈ ዕቢት ብል ወረቐት ጠቂዑ እዩ ዝተኣለየ ነገሩ ገሪሙኒ ናብቲ ዝተጠቅዐ ወረቐት ቀርብ ኢለ ኣብ ዘንበብኩሉ ግን ነእምሮ ይረብሹ ኣውያት ከም ዝድርጉ ይገሩኒ ብሞት ኣዝና ነፍቅሮ ወድና ዝብል ጽሑፍን ስእልን ልበይ ዘሸፈተ ዘይመነኽዎ ጎበዝን ርኢኸ ከመይ ለስክብል ሰብ ተኣኪቡ ኣብ ዙርያ ከቢቡ ኣጆኽና በለ ክጥብጥበኒ ኣብ ዝፈተኑሉ ግን ኦይ ግደፉን እናበልኩ ዝተፈራበርኩ ሄለን ኣቲ ሄለን በስማ አንበሊ ክትብልያ ራሄል ማሓዛይ ዝሓቆፈትኒ ግብሪ ያሕፊሩኒ ካብ ሕቕፍኣ ከይወጻኹ ድማ ፍሽኽ በልኩ